سلام كما يتغنيو زخبركم سماعتنا نزعل السدالو الصومناوي هاجراون أهجراون زينا بوليس حزنا لكم قريبنا لنا زينا زغرب لكم تسفيت قبر ميكائيل أب مزجب فتسمتم زي تلاليو تمزجبو تصنح ترعنا السرقي معلب رخيبهم كاور حسنا قلت شحن اسرانات حيزوم ام مزجب فتسمتم زي تلاليو تمزجبهم تصنحو قدايات سرقي فتسمتم سلسنه تصرو طرطرات اب تحت قيد بمتاو معلب كم زرخبو كابشاتشا مدبر بوليس ترخب حبريتا ارديوم زوم دانيال قدام قبره آرون كحساي قبر مريم ساميل هايله قبر مريم هينوك محار أبراهام زتبهالو طرطرات كاب زتفلاليهم منبر أبايتن كالاي درجة بيت تمرت حالاين أستاد كلتميتن سوسان شح نافاز قمت فلات تلفزيونات عتا روغاز فورنو منصاف مدربيتن عراتن كم سرقو أب كالمنتهم قليتهم كاب تستسرقت تقلالا نبرت واقع 112 نافاز قمت فلات تلفزيونات زتقالل ببعينتو ناوتي بإكزيفيت كتحازن كلو اتسرفه قن تطرطرتي شيطم أمسن كالن كم زتفافقو اتزرخبنا حبريتا يملكت بزي كازي كم عدتن دللتم كوينوم كابت نبرت سرقي كرابحو زتصنحو 15 تطرطرتون تخصيصهم كم زلو كفلت تخيلو الله أما دمدمتا شاتشا مدبر بوليس نبرت سرقي مجزا أب سرقن استوافر سبات زي حقاو تكباراتهم نقصلو زتبابع مخانو تغنزيبهم سبات حقاو سنت زي بلو نبرت كام مجزا كقطبو التحساسيبهم جبنات بتنقاقنا كم زقتو تحبيروم أما مدبرات بوليس هاجرنا قبل على سبن نبرتنا يستفدسمو جبنات شو 731 طرعنات كم استمزجبو سبساب 4 عامت كلتشحن عسران أنا تصيروم وتم طرعنات كم كتريب زي برت جزا سيركا سرقي سرق خاب جزا كاب قدام جبا مكينام بشكليتان سرق انسسا نبرت سرق محاز امنت مقدالن متلالن زامسولو من بارهم اتتصبصابا ملكيتو بفلاي ابزوا ماكل سرق بشكليتا 142 سرق خاب جزا دما 98 كم استمزجبه اتتصبصابا نصيرو سرقي بستفالاليو اغابات زفصم እንኳን ተኾነ እቲ ቀንድን ስርቅን ሰረቅትን ዘተባብዕ ተግባር ግና ሶንኮፍ አተሓዛ ንብረትን ገንዘብን እዩ ዝበሉ ዘዘራረብናዮም አባላት መደበራት ፖሊስ ኣብዚ ዋንዚ ስርቂ ብሽክሌታ ገኒኑ ዘሎ ተርእዮ ብምዃኑ ብሽክሌታኻ ከይዓፅኻያ ወይ እውን ኣብ ዘይውሕስ ቦታ ገዲፍካያ ኣርሒካ ምንቅስቓስ ገለ ካብቶም ጠንቅታት ምዃኖም ገሊፆም ብዘይካዚ ከም ዕትሮ ጋዝ ዝኣመሰለ ንብረት ፅኑዕ መፍትሕ ኣብ ዘይብሉ ክሽነ ምቕማጥ ከምኡውን ኣብ ቀፅር ገዛ ዝተፈላለዩ ንብረታት ገዲፍካ ምሕዳርን ምንቅስቓስን ንሰረቕቲ ዝዕድሙ ድኽመታት ምዃኖም ዝገለጹ እቶም ኣባላት ፖሊስ ዝኾነ ሰብ ኣብ ኣተሓሓዛ ንብረቱ ጥንቁቕ ክኸውን ኣተሓሳሲቦም بشللتنت قتلت سبز فتصم طرطر تقيدو بشللتنت برت توكيسو سبز قتله كحساي هبتو هاي لمكيال استبهال طرطر اب تحت قيد مدبر بوليس عد تكليزان كم زعتوه كابت مدبر زرخبني حبريتا غليصو طرطر ام محدار نوزبا عد تكليزان وارديا تقوصيرو زسرع كوينو اب ساعات مشيت مسستيو ناب سرحنا خدن كلو اب منقدي مسستيو كالوت منسيات كهرمون دليم بمبال كم مفرارحي كتقملا بمحساب انفتو ناب زي تردو بوتا دحر متقاسو اب نوزبا عد تكليزان حلاف من محدارن فاينانسن نزخونه مكونن تخلاي حيله ناي موت غدات كم زسعبلو كابت مدبر بوليس رخمني حبريتا وسي خبريهم اموداتا شللتنت زملو اتحزابرت نحدغا موتن مقسلتن كم زقالع زحبره مدبر بوليس عد تكليزان اب اتحزابرت طنقاقت كنزوتر كم زغبا اتحساسيبو بزي كازي ابتون الزبا ابزي حقاو نجد توافيرو تصنحه هايله جرماصين ولد مريم سبال طرطر اب تحت قيد 5 اتو تمدبر بوليس غليصو طرطر نات حزبن خغلغل بمنግስት ዝተፈቀደሉ ፍቃድ ንግዲ መካፈል ዕትሮ ጋዝ ዝያዳ ረብሓታት ንምርካብ ኣስመራ ካብ ዝመቕማጡ ቢንያም ዝተባሃለ ሓዉ ካብ 50 ክሳብ 100 ዓታሩ ጋዝ እናምፀ ንሓንቲ ዕትሮ ክሳብ 800 ናፋ ክሸይጥ ከም ዝጸንሐ ተረጋጊጹ እቲ መደበር ኣብ ዝካየዱ ተፍትሽ 18 ሓባ ዓታሩ ኣብ መንበር ገዝኡ ከም ዝረኽበን ንዝያዳ ምፅራይ መርመራ ይቕፅል ምህላውን ድማ መደበር ፖሊስ ዓዲ ትከሌዛን ኣነፂሩ زخبركم سمعتنا زينا وشت هاجريهم كتكاتاتلو صنيحهم دحر زي حصار مسغاغري اهغراو زينا يسعب كنتيبا ريو دي جانيرو مارتشيلو كريفيلا ببلشونا تقيدو ኣብ ብራዚል ከንቲባ ከተማ ሪዮ ዲ ጃኔሮ ማርቸሎ ክሪቨላ ምስለሰ ከምኡ ኣብ ውድብ ገበን ኢድ ጸኒሕዎም ሰብሃሉ ሰብ ዋኒንን ሓደ ጥሮተኛ ሓለቓ ፖሊስ ነበርን ብብልሽውና ተኸሲሶም ኣብ ትሕቲ ቀይዲ ከም ዝኣተው ካብታ ሃገር ዝተፈነወ ዜና ገሊጹ
ቅድሚ ገለ ዓመታት እቲ ከንቲባ ንምርጫ ክወዳደር ከሎ ኣብ ወፍሪ ምረጹኒ ናቱ ኣካያዲ ፋይናንሳዊ ጉዳያት ዝነበረ ካልእ ሰቡን ተመሳሳሊ ክሲ ቀሪቦ ብፖሊስ ተታሒዙሎ እዚ ናብ ዓለም ፖለቲካ ቅድሚ ምእታው ቀሺ ወይ ፓስተር ምንባሩ ዝፍለጥ ከንቲባ ማርቼሎ ደጋፊ ፕረዚደንት ቦልሲናሮ ኮይኑ ስልጣኑ ከብቅዕ 9 መዓልታት ጥራይን ተሪፈኖ ነይረን ማርቼሎን ተሓባበርቱን ኣብ ምዝርጋሕን ምጥቃምን ዘይሕጋዊ ገንዘብ ኣብ ብላዕ መሃብን ምቕባልን ከምኡውን ንጡፍን ልኡምን ተባሂሉ ኣብ ዝፍለጥ ተግባር ብልሽውና ተሸሚሞም ምንባሮም ይዝግለጽ ምዛብ ሳሳሰር ካልእ ዜና ዊልሰን ዊትዘል ዝስሙ ላዕለዋይ ኣማሓዳሪ ሪዮ ዲ ጄኔሮውን ምስ ምክልኻል ሕማም ኮሮና ቫይረስ ኣብ ሳሳሰር ጉዳይ ምጥፋእ ምስ ስታፉ ስለ ዝተጠርጠረ ካብ መዝነቱ ከም ዝወርድ ተገይሩሎም ኣብ ዝሓለፉ ቀረባ ዓመታት ከም ዊልሰን ብብልሽውና ተኸሲሶም ኣብ ቤት ማእሰርቲ ዝሰፈሩ 5 ቀዳሞት ኣማሓደርቲ ሪዮ ምህላዎምን ይፍለጥ መጥቃዕቲ ዝፍጽሙ ዝነበሩ ጉጅለ ሽብራውያን ተቐይዶም ካብ 1996 ኣትሒዞም ዘይሕጋውነትን ኣውቶማቲክ ብረትን ብመሓዝ ብግብረ ሽበራ ክድለዩ ዝጸንሑ ዳውድ ኢብራሂም ኣቡ ሳሌምን ዓብዱል ማጂድ ኩቲን ዝተባሃሉ ጥርጥራት ብምክትታል ኣሃዱ ፀረ ሽበራ ኣብ ከተማ ጉጀራት ህንዲ ኣብ ትሕቲ ቀይዲ ከም ዝኣተዉ ተፈሊጡ ጥርጥራት መሐመድ ፋዛል ባትሃን ዝተባሃለ ህንዳዊ ጥርጥር ብ1996 4 ኪሎ ግራም ቀመማት ነታውጊ 10 ኣባራዒ 125 ስራሓት ፓኪስታንን ቻይናን ዝኾነ ኣውቶማቲክ ሸጓጉጥ 113 ካዝናታትን 750 ጠያይትን ብመኪና ጽዒኑ እናተጓዓዘ ከሎ ብፖሊስ ድሕሪ ምትሓዙ ምክትታል ክካየደሎም ከም ጸንሐት ተገሊጹ ጥርጥራት ኣብ ዝተኻየደሎም መርመራ ነቲ መሳርሒ ገበን ምስ ካልኦት ብምትሕባር ካብ ፓኪስታን ከም ዝዓደግዎን ኣብ ዝተፈላለያ ከተማታት ህንዲ መጥቃዕቲ ክፍጽሙ ሓሲቦም ምንባሮም ፖሊስ ከተማ ጉጀራት ህንዲ ገሊጹ ቅንዲ ወዳብቶም ጉጅለ ሽበራ ወዲ 58 ዓመት መሐመድ ካማል ብዝብል ስም ፓስፖርት ህንዲ ሒዙ ዝንቀሳቐስ ዝነበረ ዓብዱል ማጂድ ኩቲ ከም ዝኾነን ሃገራት እናቐያየረ ይነብር ምንባሩን ካብ 2019 ኣትሒዙ ግን ኣብ ህንዲ ክቕመጥ ከም ዝጸንሐ ኣብቲ ዝተኻየደ መርመራ ተረጋጊጹ ብተወሳኺ ምዞም ጉጅለ ሽበራ ምትሓሓዝ ነይርዎም ዝተባህሉ ሓደ ኣፍጋኒስታናውን ሓደ ፓኪስታናውን ድሒሮም ኣብ ትሕቲ ቀይዲ ከም ዝኣተዉ ተሓቢሩ ኣብ መወዳእታ ኣብ ቤት ፍርዲ ከተማ ምህሳና ህንዲ ኣብ ዝወዓለ መገባያ ቀንዲ መራሕቲቶም ጉጅለ ዝኾኑ ጥርጥራት ንሕልፈት ክእሰሩ ክፍረዱ ከለዉ ሰለስተ ክሱሳት ድማ ገንዘባዊ መቕጻዕቲ ከም ዝተወሰነሎም ላዕለዋይ ሓላፊ እቲ ቤት ፍርዲ ገሊጹ ናይ መወዳእታ ዜና ፖሊስ ጓተንግ ልዕሊ 1340 ጥርጥራት ኣብ ትሕቲ ቀይዲ ከም ዘእተወ ገሊጹ ሓንቲ ካብ 9 ኣውራጃታት ደቡብ ኣፍሪቃ ከም ዝኾነት እትፍለጥ ጓተንግ ፖሊስ ኣብ ቅንያት ሓድሽ ዓመት መምርሒታት ኮቪድ-19 ዝጠሓሱን ካልእ ተደራራቢ ገበናት ከም ዝፈጸሙን ንዝገለጾም ልዕሊ 1340 ሰባት ኣብ ትሕቲ ቀይዲ ከም ዘእተወ ኣልኮላዊ መስተታት ንዝሸጣ ትካላት ድማ ክዕፀዋ ከም ዝኣዘዘ ሰብ መዚ ፖሊስ ኣውራጃ ገሊጾም እዚ ዝኾነ ፖሊስ ኣብ ዝተጠቕሰ ግዜያት ዓማዊል ሕላፍ ሰዓታት ከይተረፈ ርሕቀታቶም ከይሓለውን ማስክ ከይተጠቕሙን ኣብ ተንባራት ክግልገሉ ኣብ ትዕዝብቲ ፖሊስ ድሕሪ ምእታዎም ከም ዝኾነ ዝገለጹቶም ሰብ መዚ ፖሊስ ብዘካየደ ወፍሪ ኣብ ሳንዲተን ተንቢሳን ካጊሶን ንዝነበራ ህቡባት ኣብያተ ንግዲ ኣልኮላዊ መስተታት ንኽዕፀዋን ልዕሊ 1300 ሰባት ክሕበሱን ከም ዝተገብረ ኣረድዩ ብተወሳኺ ሕጋውነት ዘይለበሰን ጥዕንኡ ኣተኣማማኒ ዘይኮነን ዝተፈላለየ ዓይነታት መስተ ንዓማዊል ክሸጡ ዝተረኽቡ ወነንቲ ባራት እውን ጎፍ ከም ዝበልዎም ዘይሓበ ፖሊስ ንዓታቶም እውን ትካላቶም ብምዕሻግ ኣብ ትሕቲ ቀይዲ ከም ዝኣትዉ ተገይሩ ምህላው ድማ ሓቢሩ ብዘይካዚ ኣብቲ ወፍሪ ኣብ ከተማ ተሽዋነ ከትሪ ቅትለት ስርቂ ምትላል ኣካላዊ መጥቃዕትን ዓመፅ ደቂ ኣንስትዮን ብዝተሓሓዝ ገበናት 718 ሰባት ብፖሊስ ምእሳሮም ክግለጽ እንከሎ ኣብ ሰዲ በንግን ኢኩር ሁለኒ ዝተባሃለ ዞባታት ጓተንግ ድማ ብስርቂ ካብ ገዛ ስርቂ መኪና ንብረት ስርቂ ምዕዳግ ንብረት ምዕናው ዘይሕጋዊ ንግዲ መስተታትን ሓሽሽን ኣስታት 336 ሰባት ከም ዝተኣስርዮም እዋናውያን ጸብጻባት ፖሊስ ዘነጽሩ ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ዜና ፖሊስ በዝተፈጺሙሎም ዝተረፉ መደባትና ንሓድገኩም ሰሰናዩ ወዲ ሰብ በብኸባቢኡ ካብ ቅድሚኡ ዝነበሩ ወለዶታት ዝረዓሞም ልምድታት ክብርታትን ወግዕታትን ዝተማእከለ ህይወት እዩ ዘሕልፍ እዞም ማሕበራዊ ክብርታት እዚኣቶም ድማ ንሰብ ካብ ንቡር ዕለታዊ መነባብርኡ ተኣልዩ ናብ ጸጋም ከየብል ሓሊኾም ዘጽንዕዎ ሓይልን ክብርን ማሕበራዊ ክብርታት ብዝተፈላለዩ ምኽንያታት ክብሕጎጉን ክብከሉን ዘሎ ተኽእሎታት ልዑል እዩ ዝተበከለ ባህልን ማሕበራዊ ክብርታትን ኣብ ማሕበረሰብ ማዕረክ ክንደይ ሃስያ ክህልዎ ይኽእል ንሎሚ እምበኣር ኣብ መደብ ምክልኻል ገበን ካፒተን ብርሃን ዘካርያስ ብዛዕባ ብክለታት ባህልን ማሕበራዊ ክብርታትን ከምኡውን ዝህልዎም ሳዕቤናት ኣተኪሩ ዘዳለዎ ጽሑፍ ክቐርብ ዓወት ጣዕመ ከቕርበዩ ንከታተል
ሓደ ካብቶም ንማሕበራዊ መነባብሮ ደቂ ሰባት ብኣሉታት ጸሎት ርእዮታት ብከላዩ ብከላ ብዝተፈላለየ መልክዓት ዝኽሰት ኮይኑ ብከላታት ኣየርን ማይን ገለ ካብቶም ክትቀሱ ዝኽእሉ ሓያሎ ብኸፊል እዮም ብከላ ከም ዛዕባ ከነልዕለሉ ዝመረጽናሉ ምኽንያት ወዲ ሰብ ክገብሮ ዝግባእ ጥንቃኣታት ብዘይ ምግባሩ ኣብ ህይወቱ ከጋጥሞ ብዛዕባ ዝኽእል ሕማምን ሞትን ብምጉላሕ ብሰንኪ ብከላ ባህልን ማሕበራዊ ክብርታትን ኣብ ሕብረተሰብ ክስዕብ ብዛዕባ ዝኽእል ዕንወት ኣነጻጺርና ንምርኣይ ምእንቲ ክንክእል እዩ ማይን ኣየርን ወዲ ሰብ ንኽነብር ዘድልይዎ መሰረታውያን ባእታታት እዮም ስለዝኾነ ከዓ ብዘይክኦም ህይወት ዘኺዑ ዕለታዊ መነባብሩ ክመርሕ ዘይሕሰብ እዩ ህላዊኦም ጥራይ ዘይኮነ ግን ንጽህናኦም እውን ኣዝዩ ኣገዳስን መሰረታውን ረቑሒ እዩ ምክንያቱ ብዝተበከለ ማይን ኣየርን ጥዕና ነፍሲ ወከፍ ሰብ ውሑስ ክኸውን ስለዘይክእል ባህልን ማሕበራዊ ክብርታትን እውን ልክዕ ከም ማይን ኣየርን ልዑል ናይ ምብካል ተኽእሎታት እዩ ዘለዎም ካብ ወለዶ ናብ ወለዶ እናተወራረሱ ዝመፁ ሃብታም ክብርታት እንተደኣ ተባሕጊቦም ከምቲ ንጽህኑ ዘይተሓለወ ማይን ኣየርን ኣብ ጥዕና ሰባት ዘኸትሎ ጉድኣት ንሳቶም እውን ኣብ ሕብረተሰብ ቀሊል ዘይበሃል ክሳራታት ከብርዱ ዘለዎም ተኽእሎታት ኣዝዩ ልዑል እዩ ከምዚ ካብ ኮነ እምበር ነዞም ዋሕስ ጥዕናን ማሕበራዊ ክብርታትን ዝኾኑ ረቑሒታት ከይብከሉ ናይ ምክልኻል ሓላፍነት ዘለዎ ህዝቢ በዓል እዩ ሙሉእ ብሙሉእ ክከላኸሎም ዝኽእል ከዓ ነቶም ጠንቅታት ከሎ ገና ኣለልዩ ክከላኸሎም ምስ ዝኽእል እዩ ከም ኣብነት ነብስናን ጥሪትናን እንገልገለሎም ምንጭ ጽሩይ ማይ ዝኾኑ ዒላታት ቀላያት ዲጋታት ሓጽብታትን ራህያታትን ወዘተ ብኢንዱስትርያዊ ጎሓፋት ቀልቀልን ሽንትን ደቂ ሰባትን እንስሳታትን ካልኦት ባእታታትን ክብከሉ ይኽእሉ እዮም ከም ሳዕቤኑ ድማ ብማይ ወለድ ሕማማት ክንሳቐን ንሞት ክንቃልዐን ንኽእል ኢና ስለዚ እቶም ጠንቅታት ክንኣልዮም እንተዳኪኢልና ጥዕናናን ጥዕና ጥሪትና ኣውሒስና ማለት እዩ ብሻላ ማላሪና ክንወስዶ ዝግባአና ስጉምቲ ካብ ምውሳድ እንተደኣ ቦኺርና ግን ውፅኢቱ ዓናዊ ዝኸውን ንጽህና ኣየር ኣብ ጥዕና ዘለዎ ኣገዳስነት እውን ንማንም ብሩህ እዩ ካብ ኢንዱስትሪታት ወይ ፋብሪካታት መዕደል ትካላት ብነዳዲ ካብ ዝንቀሳቐሳ ተሽከርከርቲ ከምኡውን ባረጫካታት ዝትፋእ መርዚ ትኪ ንሕማማት ስርዓተ ምስትንፋስ ሕማም ቆርበትን ካንሰርን ወዘተ ስለ ዘቃልዕ ኣብ ህይወት ደቂ ሰብ ዘውርዶ ሃስያ ማዕረ ክንደይ ከቢድ ምዃኑ ንምግማቱ ኣየጸግምን እዩ ስለዚ ካብ ሓሚምካ ሕክምና ተኸላኺልካ ጥዕና ስለዝኾነ እቶም ብከላ ዝፈጥሩ ጠንቅታት ምእላይ ይጽናሐለይ ዘይበሃሉ ዕማም እዩ ኣብዚ ዓለምና ብስነ ኪነታውን ስነ ፍልጠታውን ርኽበታት ናብ ሓንቲ ቁሸት ተቐይራትሉ ዘላ መዋዕል ባህልን ማሕበራዊ ክብርታትን እውን ልክዕ ከም ማይን ኣየርን ልዑል ናይ ምብካል ተኽእሎ እዩ ዘለዎም ኩሉ ከም ዝግንዘቦ ብኢንተርነት ቴሌቪዥን ኮምፒተር ታብሌትን ሞባይልን ወዘተ ዝዝርግሑ ጽሑፋት ተንቀሳቐስትን ዘይተንቀሳቐስትን ስእልታት ኣብ ምዕባለ ደቂ ሰባት ዘለዎም ኣበርክቶ ልዑል እኳ እንተኾነ ሰኣን ግቡእ ኣጠቓቕማ ባህልን ማሕበራዊ ክብርታት ሕብረተሰብ ከም ማይን ኣየርን ክብከል ዘለዎ ዕድል ሰፊሕ እዩ ምክንያቱ ኩሉ እቲ ንሕብረተሰብ ዝጠቅምን ዝጎድእን ትሕዝቶ ብማዕረ ዘእንግድ ስለ ዝኾነ እሞ ኸኣ ጠንቂ ብከላ ባህልን ማሕበራዊ ክብርታትን ኣብ ኣጠቓቕማና ዝውሰን ካብ ኮነ ደቅና ብግቡእ ንከታተሎም ዲና ነዚ ዘመናዊ ናውቲ ኣብ ኣካዳሚያዊ ትምህርቶም ዓቕሞም ከኻዕብቱ ዘኽእሎም ፍልጠት ንምቕሳም ድዮም ዝጥቀምሉ ወይስ ወርቃዊ ግዚኦም ብኾንቱ ኣብ ዘባኽን ስነ ምግባር ዝጎደሎም መንእስያት ኮይኖም ከምዚ ዓብዪ ዝገብርን ትሕዝቶታት እዮም ከንብቡን ክዕዘቡን ዝውዕሉ ተራ ወለዲ ዕዙዝ ክኸውን ዘለዎ እምበር ኣብዚ መዳይዝ እዩ መንእስያት ንዝኾነ ነገር ክፈልጡን ክተግብሩን ብዘለዎም ህንጥዩነት ብመጠንቲ ዝረኽቦ እወታዊ መኽሰባትን ምዕባሌታትን ንኣሉታዊ ሳዕቤናት እውን ዝተቓልዑ እዮም ስለዚ ኣብ ትምህርቶምን ካልንጥፈታቶምን ቅኑዕ መንገዲ ኣብ ምትሓዝ ዘማእዝኖም እንተዘይረኺቦም ብሰንኪ ጉጉይ ኣካይዶም መንገዲ ስሒቶም ክጸድፉ ይኽእሉ እዮም ኣብ ከምዚ ኩነት ተማሂሮም ሃገሮም ክሃንጹ ዘይኮነስ ብዘጥረይዎ ነውራን ባዕላዊ ባህልታት ተበኪሎም ሸኸም ስድራ ቤቶምን ሃገሮምን ናይ ምዃን ዕድል ጥራይ ዝጽበዮም መርኣያናይ ከምዚኦም ዝኣመሰሉ መንእስያት እቶም ከም ካናቢስ ዝኣመሰሉ ኣደንዘዝቲ ዕጸፋርሳት ምጥቃሞም ኣብ መደበራት ፖሊስ ዝቕየሩ ዘለዉ መንእስያት እዮም እቶም ኣተሓሳስቦኦም ዘስፍሕን ዝዕምቕን ፍልጠት ኣብ ክንዲ መቕሳም ተንቀሳቐስን ዘይተንቀሳቐስን ስእለት ጽዩፍ ኣብ ኢንተርነት ኮነ ሞባይላት ክርዩ ፀሓይ በሪቓ ተዓርቦም ቁዕዝያት ውዒሎም ሓዲሮም ብሕጊ ዘሕትቶም ገበን ካብ ምፍጻም ዓዲ ይውዕሉን እዮም እቲ ምንታይ እቲ ዝጓዓዝሉ መንገዲ መፈጸምቱ ንሱ ስለ ዝኾነ ስለዚ መንእስያት ተገዛእቲ ዝሕብን ባህሎምን ማሕበራዊ ክብርታቶምን ኮይኖም መጀመርያ ንነብሶም ድሓር ከዓ ንቤተሰቦምን ሃገሮምን ምእንቲ ክኾኑ ናይ መኾስኳሶም ሓላፍነት ንኹሉ ዜጋ ዝምልከት እዩ ካብ መደብ ምክልኻል ገበን ከይወፃና ዕድሜ ሳስፋሃ ኣብ ኮርፖሬሽን ኤሌክትሪሲቲ ኤርትራ ንዝተፈጸመ ምጥፍፋእ ብዝምልከት ምስ ተጠርጣርን መርማርን ዘካየዶ ቃለ መጠይቕ ስዒቡ ዝቐርብ መደብ ናይ ክኸውን ሰናይ ምክትታል
ኮርፖሬሽን ኤሌክትሪሲቲ ኤርትራ ዝተፈጸመ ምጥፋእ ብዝምልከት ምስ ተጠርጣርን መርማርን ዝተኻየደ ቃለ መሕትት ب26 የካቲት 2020 ካብ ምሕዳር ትካል ኮርፖሬሽን ኤሌክትሪሲቲ ናብ ፖሊስ ዞባ ማእከል ሓደ ጥርዓን ቀሪቡ ነይሩ ትሕዝቶ ጥርዓን ኣብ ትካልና ክፍሊ ሕሳብ ተመዲቡ ዝሰርሕ ኣፈወርቂ ቤነ ተድላ ነቲ ካብ ዓማዊል ዝተቐበሎ ቅብሊታት ኣብቲ ቀንድን ቅዳሕን በበይኑ ኣሃዛት እናስፈረ ገንዘብ ከጣፍእን ሰነዳት ክትሚንን ከም ዝጸንሐን ስለ ዘረጋገጽና ብወገንኩም ኣድላይ መርመራ ከተካይዱልና ናሓትት ዝብል ነበረ ፖሊስ ዞባ ማእከል ነቲ ዝቐረበ ጥርዓን ድሕሪ ምቕባል መርትዖታት ዝኾኑ ሰነዳት ካብቲ ትካል ብምእካብ ንተጠርጣሪ ኣብ ቀይዲ ኣእትዩ ግቡእ መርመራ ኣካየደ ፈለማ ብዛዕባ እቲ ዝተኻየደ መርመራን ዝተጣፋፍአ ገንዘብን መርማሪ ፖሊስ ዞባ ማእከል ወልደጽዮን ሃብተማርያም ሓፈሻዊ መብርሂ ክህበና እዩ መጀመርያ ዝገበርኩም ላይ ዕድመ ይቀኒየለይ ብዛዕባ ናይቲ ክሲ ክዛረብ ተኮይኑ ኮርፖሬሽን ኤሌክትሪሲቲ ኤርትራ ዞባ ማእከል ብዕለት 26/2/2020 ኣብ ፖሊስ ዞባ ማእከል ጥርዓን ኣቕሪቦም ሓደ ካብ ዓማዊል ዝተኣከበ ገንዘብ ዝሕዝን ቅብሊት ዘዳሉን ኣፈወርቂ በየነ ዝተባሃለ ኣባልና ኣብ እቲ ኦሪጂናልን ቅዳሕን ዝተፋላለየ መጠን ገንዘብ ስለ ዝረኣና ፈቲሽናየን ኣብቲ ኦሪጂናል ካልእ ገንዘብ ኣብቲ ቅዳሕ ካልእ ገንዘብ ስለ ዝኾነ ይስንዕ ምንባሩ ኣረጋጊፅና ሓደ 3 ወረቐት ዝኾና ኣምፂና ኣለና ኢሎም ኣብ ጥርዓኖም ዕቱብ መርመራ ክግበር ኣቕሪቦምልና በቲ ንሶም ዘቕረቡልና መሰረት ንሕና ተኸታቲልና ዘድሊ መርመራታት ጌርና ማለት እዩ ኣብቲ መርመራታት እቲ ረሲታት ኩሉ እቲ ቅብሊታት ርኢናዮ በብዓመቱ ፈቲሽናዮ ወይ ከም ዝፍተሽ ጌርና በቶም ናይቲ ሰራሕተኛ ኣባላት ጌርና ሕጂ ካብ 2015 መወዳእታ ኣብ ታሕሳስ ማለት እዩ ክሳብ 2019 ኣኻሙ ክስንዕ ከም ዝጸንሐ ኣረጋጊፅና ማለት እዩ በቲ ኣረጋጊፅና ዘለና ኣብ 2015 3000 ናቕፋ ኣብ 2016 84,000 ናቕፋ ኣብ 2017 543,700 ናቕፋ ኣብ 2018 391,000 ናቕፋ ኣብ 2019 ድማ 886,000 ናቕፋ ጎዲሉ ተጣፋፊዩ በቲ ኦሪጂናልን በቲ ቅዳሕን ኣረጋጊፅና ነፍሲ ወከፍ ሰኒድና ያለና ማለት እዩ እቲ ተበጽሑ ዘሎ ብቶታል ማለት እዩ ብድምር ክትሪኦ ከለኻ 1,907,700 ናቕፋ ዝበጽሕ ተጣፋፊዩ ጸኒሑ እዚ ተረጋጊፂ ማለት እዩ ሕጂ እዚ ትዘገርም ናቱ ሙሳድ ናቱ ሸለልትነት ናቱ ስናዕ ዘይኮነ ናይ ትካላዊ ኣሰራርሓ ዘይምህላው እዩ እቲ ዘሰክፍ ምክንያቱ ኣብዚ ብዙሕ ትካል ዓብ ትካል እዩ ብዙሕ ዓመዊል ዘለዎ እዩ ኣብዚ ሓያል ምቁፅፃር ዘይምግባር ንባዕሉ ነቲ ኩነታት ስርቂ ወይ ነቲ ከምዚ ዝገብር ሰብ ዕድል ዝኸፍት ኮይኑ ተረኺቡ ኦዲት ክገብር ዝኽእል ሰብ كل قديتا يوم السو زي ما بقارو نعملنا تاب ثلاث تور حجيرو وتتخون قال من تجت أنيرو قال جنزب توصيدو يتخالم دحان شد الشوار حلو أي تجبرن عمتالو عمتاتي زين كين دلو خلو خيط جبرن مالتي مكوت صار لح مكوت صار نيرو حراين السو وسد نيرو نتيلنا ستمنت نايبانكي ريوم كفتشوا كقواطرو متن جنزبامن أتاوزوتون كل تشك جبروا وي كنات أصروا زجباء نات أصرون إذا حجينا زي كم زعينت حاجة فتيرو نظام قطاف وزخول عدل كفيتو مالتي رمزبر كامير ماري ولدتين زي سبزي بوزح جنزبي وطافيو أبزي 4-5 عامات تتكال كجبروز نبورو نمنتايو زي جبرة موداتو نابوليس طبعا كقرب زخالت وشتاو أوديت علىهم توشتاو أوديت حجتي أسانان زوم أورجينال لتمزجبة هذا بيت صحفتكم في العماويل تابعي زغيد دولو يأتي كدحت أخاف عدلو مالتي أبتند سن عدلو غاني سن أب بيت صحفت فاينانس ناتهم إذا سنت كلتيو تتفعل لي بوتا خوين سمعني حجين ساتهم أوديت مجبوريهم أبتانا فاينانس دلواريهم نتنتسن عمالتي بين ريوم يودلو مالتندي حجين تايم كجبروز جبام نيرجن بأوريجينالن تي كدحن كراعي ونيرو كاو مستي جنزب أبانك زلوا أتي زلوا غاني كري ونيرو
ከምዚ ምርማሪ ክትቆሶት ጸንሐ እቲ ዝተጣዋፈ ገንዘብ ልዕሊ 1,900,000 ናቕፋ በፂሑ ተኸሳሲ ኩንዱ ዝኣክል ገንዘብ ከጣፍእ ከሎ እንታይ ኣተባቢዕዎ ዝጥቀመሉ ዝነበረ ሜላኸ እንታይ ይመስል ንስማዓዮ ፈለማ ሙሉእ ሽምካ ዝነበርከያ ቦታ ስራሕ ተገልጸልና أفرق بينه تدلا على كوربوريشن إلكتريكير كاشر بين السرح نيره رأي أفرق أبزي بوليزوا ما أكل نعم متفق عن قريب الكالوها بكوربوريشن إلكتريكير بخمي كم معسي هاجمير كيو نمنتخب تي تكبر تأتيها دمز زي مسمى مالتي وصف دمز حتى تنير قصالي وستات كأني ينتصق نير مالتي كابوس سبقسه دحريون عبناي ገንዘብ መቅያር ዝነበረሉ ጊዜውን እንዳስራሕ ከለኹ ክትከፈል ኢኻ ተባሂለ ስራሕ ክወደሪበ ስራሕ ከዓ ይተኸፈልኩም እዝታት ተኣኻኺቡ ናብዚ ተብፅሕኒ ማለት ገንዘብ ኣይተዋሃብኩን ኢልካስና ምትፋቕ ተኣቱ ጉቡእ ድዩ በቲ ወግዓዊ መገዱ ንምንታይ ዘይሓተትካ ጉቡእ ካ ትኾይኑ ጉቡእ ሓቲተ እኳ ግን እቲ መልስታት ዝወሃበኒ ዝነበረ ብቑዕ መልስ ስለዘይነበረ ካብኡ ዝተበገሰ እዩ ኣብ 2015 ይጀሚሩ ዝንሪኦ ዘለና ወረቓቕቲ ብኸመይ ኢኻ ትስንዖ ነቲ ሓሳብካ ከመይ መፂልካ እስኪ ብዝርዝር ግለፀልና ወቅቲ ክሰርሕ ከለኹ መጀመርታ ከምዚ ምሻሎ ሓደ ግዜ ኣብ ናይ ስራሕ ብዙሕ ገንዘብ ክትሰርሕ ከለኻ ቆርብ ምስ ጎደለካ ዘበልኮ ብድሕሪኡ ከምኡ እንዳበልኩ ከይደ ማለት እዩ ንቐፃሊ እንዳሰናዕኹ ከይደ ማለት ኣይቋፃፅሩኹም ድም ነይሮም እንታይ ተኣማሚንካኹም ትገብር ነርካ أنا سريح الصراحة معلتاوي يزركوا نير تراعات مالت تقدمي سند نبت حدا يخيد نبتين داخل العمايل تحد سند كان بحساب كل يخيد زي أنا فلت كبايسي يخيدي بحريت صراحة أنا يزملكت مالت كسب زحجني هذا اللي عملت هذا نوح عملتها تبي خنزات كيت أنا كامو طيب تنكنير سو أنا سريح مسردكوا سو لا أسمع يمكن يوازقوا لهم بر أنا كوي كون زريب بحري ስለዝራኻ እቲ ሰራራሕ ኢኻ እንዳወሰካ ኸይድካ ምስለኒቲ ምትላሉ ወሲዩ ማለት ይሰርሕ ነይረ ኸይድ ስለዝነበረ ሕጂ ዝመፃኒ ሕቶ ይነበረን ካብኡ ተበገሰ እዩ ማለት እዩ እሱ ሕጂ ኣነ ሰሪሐ ስለሰለድኮ እዚ ከተኣታትዎ እሱ ናቶም መካኒዝም እምበር ኣነ ሞዚ እንታይ መኽብለካ እቲ ናይ መካኒዝም ስራሕ ንዕኦም እዩ ዝምልከት ማለት እዩ بخمي خاطر سنة نيركا تي قبلي تقدح سي بخمي ري خاطر تحازو نيركا كم زي عملت زي 87 تبل زلا حجي ابكو بخت كون كلا ب 80 حدن تقيد مالت حجي ناي شد شيح تقدل لا مالت بخمي تي تكال كفولت خيلو تاع حتى قريبو ملكا بخمي فليت امو تاع كمليس كالو مسخه حتى يقرب لي قطتا ببوليسات تحيزه مزي مالت أمودات أمبار أمنت نبير اللوم أبستفالاليو تكالات زغلغلو سراحتنياتات كابلشو تكبارات رحيقوم نبرتن غنزبن منغستي بغبو كوكواتاتورون كركبون كمزغبا النازاخرنا مرماري ولدتين بزم محلالو فملأختي مدمنا هنزازمينا سلام أتي سراحتنيا نسرح منغستي ميحيلو يزمس زلو إذا كله سيد وادلون ولا حتى ترجم قوي يقولون نهزلو خطا الكامات يخا سلازة طفافة دهفتمك وإذا سلازة طفافة تمحاش كخوين سمع كامبر أنصار نفس خيا خد خيد الله أنصار حزب مخاد أنصار منقص مخاد أنصار تلمعات مخاد مالسي أنصار نفس خا مخاد كم مخانو كردانا له سلازة أتي سرحتنيا نسرح منقصتي ميحيلو إذا ما سزلا إذا كله سيد وادلون ولا حتى ترجم قوي يقولون نهزلو خطا الكامات يخا سلازة طفافة دهفتمك وإذا سلازة طفافة تمحاش كخوين سمع كامبر أنصار نفس خيا خد خيد الله أنصار حزب مخاد أنصار منقص مخاد أنصار تلمعات مخاد مالسي أنصار نفس خا مخاد كم مخانو كردانا له نجي سدت أهافد الله سبكاني أتافيو كهفتم نحسب نحر الله غينو أتافيو كحلفلو زحسب نحر الله غينو زي بفوتهم زي حسابي ترى عيون عيفلتني لو ما حالي فكالو صباحك تتحازها لو مي أترخب كان صباحك تركبها زي ترخب إلكا هاقف رخيب إلكا متفق ويكا سركي مفصم بطعمي نعاها ونعاها نتطفف ذلها نعاها ونصبق سلازي كونه كتنكا طراي ذلنا وتي مقصدار كاني كلن تكالاوي أثر رحا سلسة ورحدي أبا شدشت ورحدي أبا عمدي أبا سلسة ربعدي قصصر كان حيل كان كيل قالنا قصصر نحر حيلنا طرحنا نتسرح بصبقكم مرحنا اللي بالله عليه
ክቡራን ሰማዕቲ ድምፂ ፖሊስ ኤርትራ መደብና ናብ ምዝዛም ገጥናይና ተሪፋትና ዘላ መደብ ግጥም ኮይና ጥዕናና ንሓሉ ብዝብላ እስቲ ዝተዳለወትን ካብ ተሳታፊ መደብና ዳንኤል ፀጋይ ዝተላከትልናን ኣቕሪብና ንፍለየኩም ኣለና ኣብ ምድላውን መቕራብን መደባት ምሳኹም ፀናሕና ካፒተን ብርሃን ዘከርያስ ተመዝገንትኮ ሪሜስ ኣስፋሃ ተስፊት ገብረ ሚካኤል ሓበን የማነ ሽሻይ ተመንሶን ኣወጣዕመኒና ክሳብ ዝመፅእ ሰሙን ብካልእ መደባት እንራኸብ ጥዕናና ንሓል ይመፀና ኣሎ ብደግሲና ተመላለሰ ካብ ዝቕልቀል ከስፋሕፍሕ ፍጹም ናይ ደቀሰ ልፍንቲ ኣየር ዝበታትን ብንፋስ ክንዖ ዝሓትት ጅምላ ትንፋስ ኣይከፋናን ካብቲ ዝሓለፈ ኣይጥዕመናን ቫይረስ ከይረገፈ ፍርሰተ ሃዛብ ከይከውን ዕጫና ብማስክ ንሸፍኖ ኣፍና ፍንጫና كناتو خنوصل بيتنا سرحنا ازقناي حماون كثيرو قداي كي قبرنا اطورات صريت نعطاو كم قدمنا سانيتايزر الكول ماي سامنا انكمت خاب يصنع لنا ورايا ممدحتات زبحت زعجم علالات اننا نحلو بنقحات ببلحات قداي بوهي كي نخون بزوردنا معنا سلام تسفنا في غرفه وحصاده